إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ክቡራት ተኸታተልቲ ኤረና፣ ከመይ ቀኒኹም? ሎሚ ናይ ዝሓለፈ መደብ ዘቕረብክዎ መኣረምታን መቐጸልታን እየ ሒዘ መጽየ ዘለኹ። ናይ ሎሚ ጋሻይ ኣብ ዋና ጸሓፊ ሃገረ ስብከት ኦርቶዶክሳዊት ቤተክርስትያን ሰሜን ኣሜሪካ ኣቦይ ቀሺ ገብረ ሚካኤል ዮሃንስ ካብ ኣትላንታ ሕቡራት መንግስታት ኣሜሪካ እዮም። ኣቦይ ቀሺ፣ መጀመርያ እዛ ኣቦይ ቀሺ ትብል ቁሩብ ተሰክፈኒ እያ፣ ዳርጋ መሰታይ ኢኹም ኢለ እየ ዝሓስብ እሞ፣ ንሓደ እዚ ቴሌፎንኩም ዝሃበኒ መጀመርያ ግዜ ሓቲተዮ፣ ዋ፣ ከመይ ገይረ ደኣ እየ ክንዳይ ዝኾኑ ኣቦይ ዝብሎም ኢለዮስ፣ ኖ፣ ኣቦይ እኮ ንፋዘር ወይ ኣቦ ጓሳ ንምባል ኢና ንጥቀመሉ፣ ዕድመ ኣይኮነን ሪፕረዘንት ዝውክል ኢሉኒ እሞ፣ ከመይ ኢኹም ትርእይዋ ንስኹም? ኣቦይ ክብሎ ዋላ ቀሺ ገብረ ሚካኤል ክብል? እስከ ካባኹም ፍቓድ ደልየ ኣለኹ። ደሓን፣ ቀሺ ገብረ ሚካኤል ተበልክ ጸገም የለን፣ ደሓን ጸገም የለን። ትቐሽና እዩ። እታ ቦስ ከምሳ ዝበለኒ ንጓሳ እያ ተመልክት ማለት እዩ፣ ንዕድመ ኣይኮነትን። ጸገም የብሉን። ሕራይ፣ ቁሩብ ስኽፍክፍ ትብል እያ፣ ቀሺ ምባል ከምዚ ምዝንጣል ከይትኸውን ኢለ እሞ። ኖ፣ ኖ፣ ደሓን። የቐንየለይ በሉ፣ ክብረት ይሃበለይ። መጀመርያ ኣብ ዝሓለፈ እዋን ኣብ ዘቕረብክዎ መደብ መኣረምታ እዩ ዘለኩም። ካብ ተራኸብና ኸኣ ኣነ ሓንቲ ሽዑ ክሓታ ዘይከኣልኩ ሕቶ ብዛዕባ ኦርቶዶክሳዊት ቤተክርስትያን ኣላትኒ። ግን ቅድም ኣብታ መኣረምታኹም ክኸይድ፣ እንታይ ክእርም ደሊኹምኒ ዘለኹም? ሕራይ፣ ብጣዕሚ የመስግነኪ ሓረጉ፣ እግዚኣብሄር የኽብርኪ። እንታይ እዩ ኣብቲ መእረምታ ዝበልክዎ፣ ብኣምሆ ሓውና ኣኽሊል ክገልጽ እንከሎ፣ ናይ ፐንተኮስታል መራሕቲ ኢሉ ንእግረ መገዱ ኣብኡ ከሎ ብመደዳ ማለት እዩ፣ ነቶም ተኣሲሮም ዘለዉ ኩሎም ክዝክር ከሎ፣ ኣብኡ ከለዉ ንቀሺ ዶክተር ፍጹም ብርሃን ገብረ ንጉስን ዶክተር ተኽለኣብ፣ ንኽልቲኦም መንግስተኣብን፣ ንኽልቲኦም ዶክተር ተኽለኣብ መንግስተኣብ፣ ንቀሺ ዶክተር ተኽለኣብ መንግስተኣብ ማለት እየ፣ ንኽልቲኦም ከም ልክዕ ናይ ፐንተኮስታል ኣመንቲ ዝዓይነቱ ገሊጽዎም ማለት እዩ። ስለዚ እዚ ጌጋ እዩ፣ ምሉእ ብምሉእ ጌጋ እዩ። ብመሰረቱ ካህናት እዮም እዚኦም። ክልቲኦም ብሕጊ ኦርቶዶክስ ተዋህዶ ቤተ ክርስቲያን ክህነት ዝለበሱ ኣገልገልቲ ካህናት፣ ስዩማት ካህናት ናይ ኦርቶዶክስ ተዋህዶ ቤተ ክርስቲያን፣ ኣብታ ኦርቶዶክስ ተዋህዶ ቤተ ክርስቲያን ከኣ ካብታ ቀጽራ ዝተወስዱ፣ ዝተኣስሩ፣ ን15 ዓመት ኣብ ማእሰርቲ ዘለዉ ሰዓብቲ ኦርቶዶክስ ተዋህዶ ቤተ ክርስቲያንን ኣገልገልቲ ኦርቶዶክስ ተዋህዶ ቤተ ክርስቲያንን እዩ። ስለዚ እዚኣ በዚኣ ክትእረመለይ ኢለ እየ፣ ጌጋ እዩ እቲ ናይ ፐንተኮስታል ኢሉ ዘምጽኦም ፈጺምካ ጌጋ እዩ፣ እዚኣ ክትእረም ኢለ እየ ማለት እዩ። ሕራይ፣ ቀሺ ገብረ ሚካኤል፣ ከምዚ ትብሉኒ ዘለኹም፣ መጀመርያ እዚ መኣረምታ ከተቕርቡ ዝተሰማማዕኩ፣ እቲ ጉዳይ ኣገዳሲ ስለ ዝኾነን ብብዙሓት ስለ ዝደጋገምን እዩ። ጀካ ካብ ናይ ሕጊ ጠበቓ ኣኽሊል፣ ካብ ብዙሓት ከም ኣመንቲ ጴንጠቆስታል ግን ኣብ ኦርቶዶክስ ኮይኖም የገልግሉ ከም ዝነበሩ እዩ ሓበሬታ ዘለኒ። እዚ ሓበሬታ እዚ ከመይ ኢሉ መጺኡ? ከመይ ኢሉ እዩ ዝበዝሕ ሰብ ከም ናይ ኣመንቲ ጴንጠቆስታል ዝሪኦም ነዞም ሰባት እዚኣቶም? እቲ ዝተኻየደ መናወራ እዩ። እንታይ እዩ እቲ ኣገባብ? እቲ ኣብ ኤርትራ ዝጸንሐ ናይ ኦርቶዶክስ ተዋህዶ ቤተ ክርስቲያን ኣከያይዳ ኣዝዩ ተጻዋሪ፣ ተኸኣኣሊ፣ ብሕብረት ዝነብር፣ ንኹሉ እምነቱ ኣኽቢሩ ዝኸይድ እዩ ጸኒሑ ነይሩ። ክሳብ እዚ ኢትዮ ኤርትራ ኲናት ዝኽፈት ማለት እዩ። ንኣብነት ማሕበር መጽሓፍ ቅዱስ ነይሩ። ማሕበር መጽሓፍ ቅዱስ ክበሃል ከሎ ሕጂ ናይ ካቶሊክ ቤተ ክርስቲያን ኣሎ፣ ናይ ፕሮቴስታንት ቤተ ክርስቲያን ኣሎ፣ ናይ ኦርቶዶክስ ቤተ ክርስቲያን ኣሎ። ሰለስቲኡ ዝሓቆፈ ማሕበር መጽሓፍ ቅዱስ ነይሩ። ሕብረት ማለት እዩ። ንነዊሕ እዋን መልኣከ ገነት ሞጎስ ወይ ከዓ ሊቀ መዘምራን ሞጎስ ብዝያዳ ዝፍለጡ ዕቑባ ጊዮርጊስ ንነዊሕ እዋን ዝመርሕዎ መጽሓፍ ቅዱስ ዝሓተመ፣ ብዛዕባ መጽሓፍ ቅዱስ ዝዘራረብ ዝነበረ፣ ዓብዪ ሕብረት ዝነበሮ፣ ሓድነት ዝነበሮ ሕብረት እዩ ነይሩ። ተጸዋዊሩ ከዓ ብፍቕሪ እዩ ዝኸይድ ነይሩ። ድሕሪ እዚ ኩሉ፣ ኢትዮ ኤርትራ እዚ ኩሉ እዚ ክትጠቕሱለይ ዝጸናሕኩም ኣብ ትሕቲ ኦርቶዶክሳዊት ቤተክርስትያን እዩ ነይሩ። ኣይነበረን። ነናቱ ሒዙ፣ ናይ ካቶሊክ ቤተክርስትያን ናቶም ሒዞም፣ ናይ ፕሮቴስታንት ቤተክርስትያን፣ ናይ ወንጌላዊት ቤተክርስትያን ናቶም ሒዞም፣ ናይ ኦርቶዶክስ ቤተክርስትያን ናቶም ሒዞም ብዘራኽቦም መገዲ ማሕበር መጽሓፍ ቅዱስ ነይሩ። እታ መጽሓፍ ቅዱስ ንኹሎም ተራኽቦም ማለት እዩ። ስለዚ ጉባኤ ይገብሩ፣ ይዘራረቡ፣ በቲ ዘራኽቦም፣ በቲ ዶክትሪናል ዝፈላልዮም ዘይኮነ። ስለዚ ተጸዋዊርካ እዩ ዝኽየድ ነይሩ ንምባል ኢለ። ምንም ዘጋራጩ ነገር ኣይነበረን። ስለዚ እዚ ድሒሩ ምስ መጸ፣ እዚ ብፍላይ ከኣ በዚ ናይ ኢትዮጵያ ድፍኢት፣ ብፍላይ እቶም ተሰጒጎም ዝኣተዉ ዘተኣታተውዎ ጽልኣዊ ምፍልላይ፣ ቅርሕንቲ፣ ሕማቕ መንፈስ እዩ ኣትዩ ህዝቢ። ሕጂ ነቲ ኣብ ኤርትራ ክኸይድ ዝጸንሐ፣ ብፍላይ ከኣ ትምህርቲ ሰንበት ናይ መንእሰያት ኩሉ ትግርኛ እዩ ነይሩ። ኣዘያይምኡ፣ ኣዘማምርኡ ፈጺሙ ካብቲ ናይ ኢትዮጵያ እዩ ዝተፈለየ እዩ ነይሩ፣ ትግርኛ እዩ ነይሩ። ስለዚ ምስ እዚ ንኣብነት ኣብቲ ናይ ኦርቶዶክስ ዝዝመር ዝነበረ ኣብቲ ናይ ፕሮቴስታንት እውን ዝዝምርዎ፣ ኣብቲ ናይ ካቶሊክ እውን ዝዝምርዎ፣ ከምኡ ስለ ዝዘምርዎ ግን ናታቶም ኮይኑ ማለት ኣይኮን። ሕጂ እንታይ ኮይኑ ረኣዩ፣ እዚኦም ጴንጤ እዮም። ምክንያቱ እቲ ዝዝመር ዘሎ መዝሙር እንዳ ጴንጤ ከዓ ዝመር ኣሎ። ረኣዩ፣ እዚኦም ከም ዝገብሩ፣ እዚኦም ከም ዝገብሩ። ሕጂ እቲ ፖለቲካ ሓይሊ ከዓ ዓቢ ሕቆ ኮይንዎም ኣብዞም ንጹሃት ደቂ ቤተ ክርስቲያን ከቢድ ከቢድ ዝኾነ ጸለመ ተኻይዱ ማለት እዩ። እናቐደሱ፣ እናቆረቡ፣ እናተሳለሙ፣ እግዚኣብሔር እናገልገሉ፣ ቤተ ክርስቲያኖም እናገልገሉ፣ መስቀሎም ሒዞም ካህናት ኮይኖም እናናዘዙ፣ ኣባት ነፍሲ ሒዞም እናጓሰዩ ከለዉ፣ በቃ ብደረጃ ትምህርቲ ከዓ ቁሩብ ጸብለል ዝበሉ፣ ብዘመናዊ ትምህርቲ ኣዝዮም ጸብለል ዝበሉ ስለ ዝኾኑ ነዚኣቶም ክጠፍኡ ኣለዎም ተባሂሉ ማለት እዩ። ብፍላይ ከዓ ብብዝሒ መንእሰይ ነቲ ናቶም ስብከት፣ ነቲ ናቶም ትምህርቲ ክስዕብ ምስ ጀመረ፣ እዚኦም መጀመርታ እንታይ ተገይሮም? ሽዑ ከም ዝጽለሙ ተገይሮም ማለት፣ ሽሞም ከም ዝኸፍእ። ደሓር ኢሎም ኢሎም ከዓኒ ሽሞም ምስ ከፍአ ኣይበልናን ዶ ኣብ ዝበሃለሉ ደረጃ ምስ ተበጽሐ ከዓ ኣብ ቤት ማእሰርቲ እኒሀለኺ 15 ዓመት ኣብ ቤት ማእሰርቲ ኣትዩ። ስለዚ እዞም ሰባት እዚኣቶም ኣነ ብማዕዶ ዘይኮነ ብኣካል ዝፈልጦም፣ ብኦርቶዶክስ ቤተ ክርስቲያን ኣዝዮም ዝጉህዩ ኣቦታት፣ ዝግደሱ ኣቦታት፣ ነታ ቤተ ክርስቲያን ዝሓሙሉ ኣቦታት፣ ንሳቶም ምስ ተኣሰሩ እቲ መጓሰ ብምሉእ ፋሕፋሕ ኢሉ። ሕጂ እቲ ኣብ ትሕቲኦም ዝነበረ ኩሉ ፋሕፋሕ ኢሉ ጠፊኡ። ገሊኡ ከላ ካብ ምዚ ኢሉ ገዝኡ ኮፍ ዝበለ፣ ገሊኡ ከላ ድሕሪ ሕጂ እዚ ቤተ ክርስቲያን እዚ ኢሉ ዝገደፎ፣ መብዛሕትኡ ከዓ በቃ ከምዚ እናበልካ ኣይክየድን ኢሉ ውዑይ ዕድመ ስለ ዝኾነ፣ መንእሰይ ስለ ዝኾነ ነቲ ቤተ ክርስቲያን ገዲፍዎ ዳርጋ እቲ ዝበዝሕ ናብ ካልእ ሃይማኖታት ከይዱ ማለት እዩ። እዚ እዩ እቲ ኩነታት። ንሳቶም ግን ካህናት እዮም፣ ኣብ እምነቶም ምንም ጥርጥር ዘይብሎም ሰባት እዮም። ምንም ጉድለት ከዓ ዘይተረኸቦም፣ ክሳብ መወዳእታ ኣብ ቤተ ክርስቲያኖም ከገልግሉ ዝጸንሑ ናይ ብሓቂ ፕሮሚነንት ዝኾኑ ኣቦታት እዮም። ናይ ኦርቶዶክስ ቤተ ክርስቲያን ካህናት እዮም። ዶክተር ፍጹም እኳ ኣነ እውን ብዓይነይ ርእየዮም ኣብ ናይ ኦርቶዶክስ ቆልዓ ከጠምቑ ክቕድሱ ኣብ ኦርቶዶክስ ርእየዮም። ኣነ እውን እግሪ መንገደይ ዝረኣኽዋ እያ። ኣብቲ ቤተ ክርስቲያን ርእየዮም እየ ክቕድሱ ምስ ኦርቶዶክስ ኮይኖም። እታ ካብ ተራኸብና ኣለሃኒ ሕቶ ዝበልኩኹም ከኣ፣ ሕጂ ከም ዝሰምዖ ኣብ ውሽጢ ኦርቶዶክስ እውን ካልእ ኣኽራርነት ወይ ጥሩፍነት ኣሎ ይበሃል። ክሳብ ዛይ ንኻልእ ሃይማኖት ዘይምቕባል ወይ መውስቦ ምስተን ካልኦት ናይ ክርስትያን ሃይማኖታት ዋላ ምስ ካቶሊክ ዋላ ምስ ካልእ ኣመንቲ ክርስትና ከም ጸረ ኦርቶዶክስ ጌርካ ወይ ከም ኣንጻር መጽሓፍ ቅዱስ ጌርካ ብምርኣይ ክሳብ መውስቦ ዝፈላልዩ ከይግበር ዝኽልክሉ ዓበይቲ ዘይኮኑ ከኣ መንእሰያት ተፈጢሮም ኣለዉ ንሰምዕ እሞ እንታይ ኣጋጢሙ ዘሎ ኣብቲ ዓድና ውሽጢ ኦርቶዶክስ ብፍላይ? ንሱ ሕጂ እንታይ እዩ እቲ ሕጊ ናይቲ ቤተ ክርስቲያን ነናቱ ሕጊ ኣለዎ እንድዩ፣ ነናቱ ስርዓት፣ ነናቱ ቀኖና፣ ነናቱ መምርሒ ኣለዎ። ሕጂ እሱ ይኮነን እቲ ዓቢ ሽግር ኮይኑ ዘሎ። ሕጂ እቲ ቤተ ክርስቲያን ናቱ ሕጊ ሓልዩ እዩ ዝኸይድ። ብርግጽ ኣብ ኦርቶዶክስ ቤተ ክርስቲያን ሚክስድ ሜሬጅ ኣይፍቀድን። ንሱ ይኮነን እቲ ዓቢ ሽግር ሕጂ። ኣኻ ተብርሆለይ፣ ንኣብነት ሓደ ኣማኒ ኦርቶዶክስ ካብ ካቶሊክ እውን ክምርዖ ኣየፍቅድን እዩ? ኣየፍቅድን እዩ። ምክንያቱ ሚክስድ ሜሬጅ ኣይፍቀድን እዩ። ብመሰረቱ ግን ኣብቲ ናይ ኦርቶዶክስ ኣነ ከም ዝፈልጦ እቲ ሕጊ ቤተክርስትያን እንታይ እዩ? ሚክስድ ሜሬጅ ኣይፈቅድን እዩ እቲ ሕጊ። እቲ ቀኖና ቤተክርስትያን እየ ዝዛረብ ዘለኹ ሕጂ። ኣጋጢሙ ዶ መሊኡ? ዋላ ካብ ሜዳ ኣስላም ሒዞም መጺኦም እንድዮም። ብዙሕ ጸገማት ኣጋጢሙ እዩ። እቲ ሕጊ እየ ዝዛረብ ዘለኹ ሕጂ፣ እቲ ቀኖና። እቲ ቀኖና ግን ኣብ ኦርቶዶክስ ሚክስድ ሜሬጅ ፈጺሙ ኣይፍቀድን እዩ፣ እቲ ይኽልክሎ እዩ እቲ ሕጊ ማለት። ግን ኣነ ኣብ ኦርቶዶክስ እየ ዝኣቱ እንተኢሉ፣ እቲ ኦርቶዶክስ ወይ እንተኢላ፣ እቲ ኦርቶዶክስ ዘማልኦ ነገራት ኣማሊኦም ክዋሰቡ ዝጽግም ነገር የለን፣ ዝኽልክል ነገር የለን። ኮሊፈኩም ይቕሬታ። እወ። ቀሺ ገብረ ሚካኤል፣ እታ ናይ መርዓ፣ እታ ናይ መውስቦ ከም ኣብነት እየ ጠቒሰያ እምበር፣ ብሓፈሽኡስ ሓደ ፈጺሙ ንኻልእ ሃይማኖት ዘይጸውር ከምቲ ናይ ቅድሚ ሕጂ ንፈልጦ ኦርቶዶክስ ዘይኮነ ኣገባብ መጺኡ ኣሎ ኣብቲ ኤርትራ ንሰምዕ። እዝስ ሓቂ ድዩ እየ ክፈልጥ ደልየ። ሓቂ፣ ሓቂ፣ 100% ሓቂ። እዚ ከምዛ ዝበልኩ ዓንተቦ ድሕሪ ውግእ ኢትዮ ኤርትራ ዶብ ዝመጸ እዩ። ካብ ኢትዮጵያ ዝመጸ እዩ። ኣብ ኢትዮጵያ ሓደ ማሕበር ኣሎ፣ ማሕበር ቅዱሳን ዝበሃል። እዚ ማሕበር እዚ ክሳብ ከበድቲ ገበናት ዝፍጽም ማሕበር እዩ። ንኣብነት ኣብ ሓደ ጽሑፍ ወጺኡ ዝረኣኽዎ ኣባል ናይዚ ማሕበር እዚ ካብቶም ፈጸምቲ ንሓደ እዚ ማሕበር እዚ ጌጋ ይኸይድ ኣሎ ኢሉ ዝተዛረበ ፈላሲ ክሳብ ናብ ምቕታል ዝበጽሑ ክተሃራረሙ፣ ጸለመ ግደፍዮ፣ ጸርፊ ግደፍዮ፣ ምፍልላይ ግደፍዮ። ኣብ ታሪኽ ተሰሚዑ ኣይፈልጥን ኖ፣ ካቶሊክ ዝሓረድዎ ስጋ ከይትበልዑ ክሳብ ኣብዚ ተበጺሑ። ክሳብ ኣብዚ ካብ ካቶሊክ ከምዚ ዝገበረ እዚ እናተባህለ እዚ ካብ ኢትዮጵያ ዝመጸ እዩ። እዚ እዩ ኸዓ ሕጂ ነቲ ቤተ ክርስቲያን ሙሉእ ብሙሉእ ወሪስዎ ዘሎ። ንኣብነት ኣብቲ ናትና ምምሕዳር እንተኸይድኪ እቲ ነታ ቤተ ክርስቲያን ብምልእታ ራን ዝገብራ ዘካይዳ ደላዩ ዝገብራ ወዲ ትግርኛ እውን ኣጻፊፉ ዘይዛረብ እዩ። ሕጂ ነዚ ክዕኑ ይኽእል ምዃኑ ተኣሚኑ። ተኣሚኑ እዩ ኮፍ ኢሉ። ኣብኡ ኣብቲ መንበር ፓትርያርክ ብስርዓት ንካህናት ናይ ጥርጡር መዝገብ ዝብል ኣለዎም። እንተ ጠርጢሮምኻ ዝጉሕፉኻ። እየ ኢልካ ዘይኮንካ ካብቲ ቤተክርስትያን ዝሰጉኻ ኢኻ እንተኢሎምኻ ዋላ እየ በል ኣይቅቡልን ኢኻ። ንክንደይ ደቂ ቤተክርስትያን ኣሰጒጎም፣ ንክንደይ ደቂ ቤተክርስትያን ኣጥፊኦም፣ ንክንደይ ደቂ ቤተክርስትያን ኣእሲሮም፣ ሓይሊ ኣለዎም፣ ስልጣን ኣለዎም ናይ መንግስቲ፣ ክኣስሩ፣ ከእስሩ፣ ድላዮም ክገብሩ፣ ንክንደይ ሰባት ፈላልዮም። ሕጂ ግደፍዮ ምስ ካቶሊክ፣ ግደፍዮ ምስ ፕሮተስታንት፣ ኣብ ውሽጢ እቲ ኦርቶዶክስ ንርእሲኡ ተኣማሚኑ ከም ዘይከይድ። ኣሎ ድዩ እዚኦም ሕጂ ብምልኦም ኣበይ ቀሺ? እዚ ማሕበር ቅዱሳን ኣብ ኤርትራ ከኣ ቆይሙ እዩ ማለት ድዩ? እቲ ናይ ኢትዮጵያ ንሰምዖ ማሕበር ቅዱሳን? እወ። እዚ ብበዓል፣ ናቱ እኮ ሕጂ እዚ። እዚ ብበዓል ዲያቆን ዳንኤል ክብረት ዝካየድ ማለት ድዩ? ንሳቶም ዘሎ ኣብኡ ኣለዉ። ኣነ ብዙሕ ኣይፈልጦን እየ ንዕኡ፣ ግን ኣብ ናታቱ ብራንች ከም ዝኾኑ ይስማዕ። ግን ብሓፈሽኡ እንታይ እዩ? እቲ ጸላኢ ኩሉ ሰብ ንሶም ዝበልዎ እንተዘይልካ ክትጠፍእ ጥራሕ እዩ ዘለካ። ግደፍዮ ኣብ ፕሮተስታንት ኮይንካ፣ ኣብ ገለ ኮይንካ። ንኣብነት፣ ኢለኪ ምሽ ማሕበር መጽሓፍ ቅዱስ ነይሩ፣ ሰለስቲኡ ቤተክርስትያን ሓቢሩ ዝኸደሉ። ሕጂ ንዕኡ ኣፍሪሶም፣ እዚ መጽሓፍ ቅዱስ እዚ ሰለስቲኣን ሃይማኖት ተሰማሚዖም ስለ ዝጸሓፍዎ ጌጋ እዩ፣ ካብዚ ክንወጽእ ኣለና ተባሂሉ፣ ንዕኦም ብዝጥዕሞም ንመጽሓፍ ቅዱስ ዝትርጉምዎ ኣለዉ ብኤርትራ ሕጂ። ምኽንያቱ ምስ ካቶሊክ ይኹን ምስ ፕሮተስታንት ይኹን ብምንም ዓይነት ከየራኽብ መታን በቲ ንዕኦም ዝመስሎም ትርጉም ይጽሕፍዎ ኣለዉ። ኣብ ኤርትራ ኣይምተዓወቱሉን፣ ከምቲ ኣብ ኢትዮጵያ ዝተዓወቱ ኣይምተዓወቱን ነይሮም። እቲ ፖለቲካዊ ሓይሊ ግን ኣብ ጎኖም እዩ። ድላዮም ክኣስረሎም ይኽእል እዩ፣ ድላዮም ከጥፍኣሎም፣ ዝኾነ ክገብረሎም ስለ ዝኽእል፣ እዚ እዩ እቲ ሓይሎም እምበር፣ እቲ ህዝቢ፣ ህዝቢ ኤርትራ ተጻዋሪ እዩ። እትረፍ ዶ ንካቶሊክን ንፕሮተስታንትን ሲ ነስላም ተጻዊሩ ዝኸይድ ህዝቢ። ሕጂ ግን እዚ ምጽዋር እዚ ኣጥፊኦሞ። ብጣዕሚ ዘሕዝን ዛንታ እዩ። ሰዓቢ ናቶም ከ መንእሰይ ድዩ ዋላ ዓበይቲ እዮም? ናቶም ሰዓብቲ ብርግጽ ይፍለጡ ድዮም እቲ ናቶም ማሕበራዊ ኣቃውማ? ሕጂ እንታይ እዩ፣ ሓደ ስምዒታውያን መንእሰያት፣ ቨሪ ኢሞሽናል ክኾኑ ኣለዎም። ዝጻረፉ፣ ዘጸልሙ፣ ወላ ንኣረጊት፣ ወላ ንጳጳስ። ሓደ ሕጂ ሽሞም ክጠቕሶም ኣይደልን፣ ናይ ካቶሊክ ቤተክርስትያን ጳጳስ ምስ ሓደ ናይ ኦርቶዶክስ ቤተክርስትያን ጳጳስ ኣብ መገዲ ተራኺቦም ናብ ሓደ ቦታ እንዳኸዱ ከለዉ፣ ኣብ መገዲ ጸኒሖም ነቶም ናይ ካቶሊክ ጳጳስ ደው በል ኢሎም። ዋ፣ ኣይሂ፣ ኣነ በዚ ኣቢለ ቤተክርስትያን ተሳሊመ ክሓልፍ እየ። ኣይትሓልፍን ኢኻ በዚ ኢሎም። ኣብ ኤርትራ ድዩ? ወ፣ ዋ፣ ጳጳስ እንድዮም ዘለዉ ምሳኻ። ናይ ጳጳስ ኣይግድሰና፣ ናይ ገለ ኣይግድሰና። ተመለስ። እምኒ ልዒሎም ኣብቲ ጎቦ ኢሎም ክሃርምዎም። ትምለስ ካብዚኣ ኢሎም። ቤተክርስትያን ናይ ኦርቶዶክስ ስለ ዝቐረበ ማርያም ድዩ? ደብረ ሲና፣ ናብ ደብረ ሲና። ተመለስ ኢሎም ካብቲ ጎቦ እምኒ ሒዞም መሊሶሞም። ካብ ሳልሳይ ኣካል ዝሰማዕክዎ ዘረባ ኣይኮንኩን ዝዛረበኪ ዘለኹ። ስለዚ ክሳብ ክንድዚ እዮም ሕጂ እቲ ጽልኢ ሱር ዝሰደደ ከም ዝኸውን ኣብቲ ዘይተማህረ፣ ብፍላይ ኣብቲ ብዙሕ ኣፍልጦ ዘይብሉ ብዛዕባ መጽሓፍ ቅዱስ፣ ብዛዕባ ታሪኽ ኣብዚ ዘሪኦሞ ዘለዉ ጽልኢ ግደፍዮ። እቲ ናይ ካቶሊክን ናይ ኦርቶዶክስን ናይ ፕሮተስታንትን ናይ ኦርቶዶክስን እዚ ግደፍዮ። እዚ ዘይሕሰብ እዩ። ኣብ ውሽጢ ኦርቶዶክስ ንኣብነት ነዞም ፓትርያርክ ናትና ኣቡነ እንጦንዮስ ሲ እቶም ጳጳስ ናቶም መሳርሒ እዮም ቀንዲ። ሕጂ እቶም ኣባ ሉቃስ ግዳይ ናይዚኦም እዮም፣ ናይዚኦም ግዳይ እዮም። ሕጂ እዮም ኢሎም ንኣቡነ እንጦንዮስ ወልድ ዋህድ ዝብል እምነት ዘየለ እዮም ኢሎሞም። ኖ፣ ወልድ ዋህድ እምነት ዘየለ እንታይ ማለት እዩ? ብኢየሱስ ክርስቶስ ልደት ዘይኣምን፣ ብኢየሱስ ክርስቶስ ጥምቀት ዘይኣምን፣ ብኢየሱስ ክርስቶስ ስቕለት ዘይኣምን፣ ብኢየሱስ ክርስቶስ ትንሳኤ ዘይኣምን፣ ብኢየሱስ ክርስቶስ ዳግማይ ምጽኣት ዘይኣምን፣ ንክርስቶስ ዘይኣምን ኢሎም እዮም ንኣቡነ እንጦንዮስ ኣወንጂሎሞም ዘለዉ። እዚኦም እዮም ጠንሰስቲ። ሕጂ ነዚ ነቶም ዝሸምዎም፣ ነቶም ጳጳስ ዝሸምዎም እዮም ከምኡ ዝብልዎም ዘለዉ። ነቶም ኣቦኦም ኡፍ ኢሎም ዝሸምዎም ንዑ እዮም ዝብልዎም ዘለዉ። መን እዮም እዚኦም ጠንሰስቲ? ሕጂ እዞም ዝብለኪ ዘለኹ ኣብቲ ቤተክርስትያን ጸፍዮም ዘለዉ፣ ኣጋንንቲ ልኡኻት እዮም ዝገብርዎ ዘለዉ ማለት እዩ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። እቲ ማሕበር ቅዱሳን ሕጂ ብወግዒ ይፍለጥ ድዩ ከምቲ ካልእ ማሕበራት ኣብ ኤርትራ? ኣይፍለጥን እዩ። ማለት እንታይ ሕጂ እቲ ሽም ከምኡ ኢሎም ዳርጋ ኣብ ኢትዮጵያ እናተጸልአ እንዲ ዝኸይድ ዘሎ። ኣብዚ ውሽጢ 30 ዓመት ናይ ኢትዮጵያ ቤተክርስትያን 27 ፐርሰንት እያ ካብ ምእመናና ከሲራ። 27 ፐርሰንት ሕሰብ እያ። ሕጂ ካብቲ 70 ሚእታዊት ዝነበረት ናይቲ ቤተክርስትያን ኣማኒ ናይ ኢትዮጵያ ብምሉኡ ሕጂ ኣብ 45 ኣብ 30 ገጹ ወሪዱ ዘሎ እቲ ብፐርሰንታይል ክትሪኦ ከለኻ ናይቲ ቤተክርስትያን ምእመን። ምኽንያቱ እዚ ማሕበር እዚ ካብ ዝመጸሉ ዋላ እቶም ፓትርያርክ ኡ ኢሎም፣ እቶም ፓትርያርክ ናይ ኢትዮጵያ ክሳብ ዝመውት ነዚ ማሕበር እዚ ክረግሞ ኢሎም። ምኽንያቱ ንኹሉ እዩ ዘሸኩል፣ ንኹሉ። ንእሽቶ ቆልዓ ወዲ 27 ዓመት ኣይረኣኽዮን ትኾኒ? ንኣቡነ መቃርዮስ ሲ ወዲ 90 ዓመት እዮም፣ ወዲ 28 ወዲ ወዶም እዩ። እወ። ኣታ እንዳበለ ይጻረፍ፣ ኣታ እንዳበለ ይጻረፍ። ሕጂ ኣዝዮም፣ ኣዝዮም ልክዕ ዝሓለፉ፣ ነቲ ህዝቢ ኣብ ሕማቕ ኩነታት ኣእትዮሞ ዘለዉ። ኣብ ኤርትራ ኤርትራ ኣብ ታሪኽ ዓለም ተገይሩ ዘይፈልጥ ክልተ ዓበይቲ ነገራት ትርኢ ኢኺ። በዞም ብሰንኪ እዚኦም ዝተፈጠረ ክልተ ዓበይቲ ነገራት፣ ሓደ 1000 መጽሓፍ ቅዱስ ኣብ ቀጽሪ ቤተክርስትያን ሓዊ እንዲዶሞ፣ 1000 ኣብ ክልተ ቤተክርስትያን፣ 1000 መጽሓፍ ቅዱስ እየ ዝብለኪ ዘሎ። ኣብ ቀጽሪ ቤተክርስትያን ሓዊ ትኪ ሰማይ ክሳብ ዝዓርግ ሓዊ ቃጺሎም። ሓደ። ካልኣይ፣ ኣብ ታሪኽ ወዲ 97 ዓመት ኣብ ቤት ማእሰርቲ ዝርከቡ ናይ ኤርትራ ፓትርያርክ እዮም። ሕጂ ዘይተሰርሐ ኣብቲ ቤተክርስትያን የለን። እታ ቤተክርስትያን ሕጂ ኢሎም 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 ኣጥፊኦም ደምሲሶም፣ ነቲ ሓደ ሕጂ ተሓድሶ ብልዎ፣ ነቲ ሓደ መናፍቕ ብልዎ፣ ነቲ ሓደ ገለ እንዳልገቡ፣ ነቲ ሰብ ዝእሰር እናኣሰሩ፣ ዝስጎጉ እናሰጎጉ ነታ ቤተክርስትያን ኣጥፍእዋ ኣለዉ። ሕጂ ነዚኦም ክትዛረቦም እንተደሊኻ ዘራይ ኣለዎም፣ መልሓስ ኣለዎም። እዚ ኩሉ ሕጂ ይብለኪ ኣለኹ፣ መጽሓፍ ቅዱስ ከይተረፈ በቲ ዘይክእል ትግርኛኦም ንርእሱ እዩ። ትግርኛ እትረፍ ዶ ክትርጉምዎ ሲ ትግርኛ እውን ኣጻፊፎም ክዛረቡ ዘይክእሉ ከም ዝገብርዎ ኣለዉ ማለት እዩ። እቲ ህዝቢ ግን እዚኦም ሲ ድሒሮም ድመፁ እዮም ከም ዝርድኣኒ ዘሎ። እዚ ኦርቶዶክሳዊት ቤተክርስትያን ግን ናይ ኣማኢት ዓመታት ድሕረ ባይታን ብዙሕ ኣማንን ጽንዓትን ዘለዎ ኣመንቲ ዘለዎ እዮም። ከመይ ገይሮም እዮም ኣብ ሓፂር ግዜ ከነቓንቕዎ ክኢሎም? እንታይ እዩ፣ ሓደ እቲ ህዝብና ነቲ እምነት ከም እምነት ሒዙ ናይ ተግባር ህዝቢ ደኣሉ እምበር ናይ ፍልጠት ህዝቢ ይኮነን። ብተግባር እዩ እምነቱ ዝገልጽ። ናይ ብሓቂ ናይ ኣምላኽ ህዝቢ እቲ ህዝብና። እቲ ዝብሎ ኩሉ ብመጽሓፍ ቅዱስ ብተግባር ይፍጽም። ኣበየናይ ምዕራፍ ኣበየናይ ቁጽሪ ግን ኣይተማህረን። ሳላ መግዛእቲ ክፈልጥ ኣይከኣለን፣ ዕድል ኣይረኸበን ናይ ምፍላጥ ማለት እዩ። ስለዚ እወ ኣብ ግርህኑ ረኺቦሞ። ልክዕ ከምዚ ምሻሎ ቀደም ንኣሽቱ ቆልዑ ከለና ሲ ሕንጉጉ ኣሎ ብሉና። ርኢናዮ ይንፈልጥ፣ ገለ ይንፈልጥ፣ ግን ንእሽቶ ቆልዓ ሕንጉጉ ተልካ ይፈርሕ። ልክዕ ከምኡ እዮም ገይሮም። ዋላ ነቶም ኣቦታትና ጳጳሳት ዘይፈለጥኩሞ ኣሎ፣ ውሽጢ ውሽጢ ካልእ ኣሎ፣ ተሓድሶ ዝበሃሉ ኣለዉ፣ ከምዚ ዝበሃሉ ኣለዉ፣ እዚ ዝበሃሉ ኣለዉ፣ ተወረርኩም፣ ጠፋእኩም፣ በዚ ገይሮም እዮም ኣትዮም። ደቆም ክሰጉ እቶም ጳጳሳት መብዛሕትኦም እፈልጦም ይብለኪ ኣለኹ፣ ንወላ ሓደ ሰብ ክፉእ ክገብሩ ይደልዩ እዮም። እትረፍ ንኣቡነ እንጠንዮስ እየ ዝብለኪ ዘለኹ፣ እትረፍ ነቶም ኣቦኦም፣ ብጀካ ሓደን ክልተን ከም በዓል ኣባ ሉቃስ ገዲፍካ ማለት እየ። ብምሉኦም ናይ ብሓቂ ናይ እግዚኣብሔር ሰባት እዮም። ኣነ ምስክር እየ፣ ቅድሚ ኣምላኽ ብኣካል ስለ ዝፈልጦም። ስለዚ ከምዚ ገይሮም ኣብቲ ገበን እትዮሞም፣ ኣቦኦም ክጸርፉ ገይሮሞም፣ ህዝቦም ክሰጉ ገይሮሞም። ስለዚ እዚኣቶም ተልእኾ ዘለዎም ሓደገኛታት እዮም፣ ቆልዑት እዮም። ሕጂ እቲ ብምሉኡ ዝጽሕፎ መጽሓፍ፣ ዝትርጉምዎ መጽሓፍ ናብ ትግርኛ ናይ ማሕበረ ቅዱሳን መጽሓፍቲ፣ እዚ እዩ እቲ ጸገም ማለት እየ። ቀሺ ገብረ ሚካኤል ዮሃንስ፣ ዋና ጸሓፊ ሃገረ ስብከት ሰሜን ኣሜሪካ ኢኹም እሞ፣ ብውሕዱ እዚ ኣጋጢሙ ዘሎ ሕንፍሽፍሽ ኣብ ኦርቶዶክሳዊት ቤተክርስትያን ኣብ ወጻኢ ተሰዲዱ ዘሎ ሰብ እውን ውሑድ ስለ ዘይኮነ፣ ነዚ ንምእራም ትገብርዎ ጻዕሪ ኣሎ ዶ? ብጣዕሚ ብዙሕ ጻዕሪ ኢና ነካይድ፣ ግን ሱር ሰዲዱ እዩ፣ ተሰሪሕዎ እዩ። ብገርሁ ከሎ እቲ ሰብ ከም ዘይሓልፍ ሰሪሖምሉ እዮም። ንኣብነት እቲ ኣብ መዓስከራት ከይተረፈ እንዳሰደዱ ናታቶም መሃርቲ መጻሕፍቶም እናሃቡ፣ በቃ ሰላም ሓቢርካ ኮፍ ከይትብል፣ ሓቢርካ ከይትመያየጥ፣ ብዘይ ዕረፍቲ ለይትን መዓልትን ሰሪሖምሉ እዮም። መጽሓፍ ናይ በይኖም ኣለዎም ማለት ድዩ? በይኖም ዝሓተምዎ መጽሓፍ ኣለዎም ድዩ ማለት ድዩ? እቲ ኦርቶዶክስ ኮይኖም? ይትርጉምዎ። ነቲ ናይ ኢትዮጵያ፣ ኣብቲ ናይ ኢትዮጵያ ከም ድላዮም እንዲዮም ዝትርጉሙ። ሕጂ ኣብኡ ዝኽተልዎ ነገር የለን። ሓደ ተሲኡ ብድልየቱ ባህ ዝበሎ ይትርጉም፣ ናብ ኣምሓርኛ ትርጉሞ ማለት እዩ። እቲ ኸዓ ካብ ኣምሓርኛ ተቐቢሉ ናብ ትግርኛ ይትርጉሞ ማለት እዩ። ስለዚ ሕጂ ኸዓ ብዓብዩ ኸዓ ነቲ መጽሓፍ ቅዱስ ዝጸንሐ ሰለስቲአን ሃይማኖታት ዝሓተምኦ ንዕኡ ጉሒፎም ከዓ ሕጂ ካልእ ገብሩ ኣለዎ ማለት ናይ በይኖም ንዕኦም ዝመስሎም ከመይ ገይሮም ነቲ ትርጉም ኣጣሚሞም ባእሲ ይኣጉዱ፣ ምፍልላይ ይኣጉዱ። እዚ ዲስቶርትድ ዝኾነ መጽሓፍ ንምትእትታው ከዓ ሕጂ ኣብ ምሽብሻብ ኣለዎ ማለት። ስለዚ ብቐሊሉ ዝዕረ ኣይኮነን። እግዚኣብሄር ይከኣሎ እዩ ደኣ ኣብ ሓደ ነገር መፍትሒ ክህበና እምበር፣ ከቢድ እዩ። ብወገንና ግን ብዙሕ ጻዕርታት ኢና ነካይድ ዘለና ማለት እዩ። ሕራይ፣ ከም ብጣዕሚ እዩ ዝገርም። እቲ ዝበዝሐ ኣማኒ ዘለዎ ኦርቶዶክሳዊት ቤተክርስትያን እንተ ደኣ ኣብ ከምዚ ሓደጋ ወዲቑሉስ፣ ምስ ኣብ ፖለቲካ ኣጋጢሙ ዘሎ ክሳራታት ተደሚሩስ፣ መጻኢ ዕድል ናይቲ ሃገር ብጣዕሚ ዘተሓሳስብ ደረጃ እዩ ዘሎ እሞ፣ ካልእ እንታይ ኣሎ መወዳእታ ክትብሎ ደልዩ? ኣነሲ እንታይ እየ ዝብል፣ ህዝብና ብባህሪኡ ተጻዋሪ ህዝቢ እዩ። ብባህሪኡ ብሩኽ ህዝቢ እዩ። ኣብ ማእከላይ ምብራቕ ኣስላም ብሰይፊ እቲ መጀመርያ ዝተጀመሩሉ እዋን ብሰይፊ ምስ ተቐርደዱ፣ ኣብ ሃገርና ምስ መጹ ግን ማእሲ ኣንጺፎም እዮም ተቐቢሎሞም። ወላ እቲ መራሒኦም ነቢዩ ዝምስክሮ እውን ሓበሻ ብሩኽ ህዝቢ ከይትቐትልዎ ዝብል እዩ። ተጻዋሪ ህዝቢ እዩ። ተኸኣኣሊ ህዝቢ እዩ። እትረፍ ተዋሊድካ ኣሕዋት ኮይንካ ኣብ ሓደ ዓዲ እንዳነበርካ ብኽንደይ ፍቕርን ብኽንደይ ሕውነትን ዝጸንሐ ዓዲ፣ ካልእ እውን እንተኾነ ወጻእተኛ ተጻዊሩ ዝነብር ህዝቢ እዩ። እዚ ዘሎ ምትእኽኻብ ሕጂ ኣብቲ መንበረ ጵጵስና ዓሲሎም ዘለዉ በዓል ግርማይ ዶ በዓል ገለ ዶ ዝበሃሉ ነዚ ንምጥፋእ ብመደብ ዝመጹ ዝመፁ ሰባት እዮም። ነቲ ቤተ ክርስቲያን ሕጂ ኣብ ዘየድሊ ምምቕቓል የእትዮሞ ኣለዉ። ህዝቢ ግን ከም ህዝቢ ተፀዋዊርካን ተኸኣኢልካን ነስላማይ ከም ሓውና ተቐቢልና ብፅቡቕ ንነብር እንተኾይና ንኻልእ ከም ሓውና ተቐቢልና ዘይንነብረሉ ኣብነት ፍፁም የለን። ኣስላማይ ሓውኻ እዩ፣ ወዲ ዓድኻ እዩ። ካቶሊክ ሓውኻ እዩ፣ ወዲ ዓድኻ እዩ። ፕሮቴስታንት ሓውኻ እዩ፣ ወዲ ዓድኻ እዩ። ኦርቶዶክስ ሓውኻ እዩ፣ ወዲ ዓድኻ እዩ። እታ ዓዲ ናይ ኩላትና እያ። እምነት ከከም እምነትና ተኸባቢርና ግን ተፀዋዊርና ግን ክንከይድ ይግብኣና እዩ። ከም ዝብለኪ ኣባና ደም ከቢድ እዩ። እዚኦም ኢሎም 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 ኣብ ዘየድሊ ምድማይ ከየብፅሕዎ ኣነ ፈርሕ። ኣብ እስራኤል ርኢኽዮ ኢኻ፣ ኣብ ቀፅሪ ቤተ ክርስቲያን እዩ ደም ፈሲሱ። ስለዚ ኣብ ካልእ ደረጃ ከየብፅሑ ኣዝዮም ኣስጋእቲ እዮም። ንመንእሰይ ጸልዮሞ እዮም። እቲ ምክፍፋል ኣዝዩ ሓደገኛ ከይዲ እዩ። እቲ ዝተምሃረ ኣካልን እቲ ልቦና ዘለዎ ዓብን ግን ከስተውዕለሉ ይግባእ እየ ዝብል። ምፍልላይና ንረብሓና ኣይኮነን። ክንደይ ገዛ ዘኽተመላን ክንደይ ጎቦ ዘሰንከለላን ክንደይ ጎርዞ ሓመድ ዝለበሰትላን ሃገር ብኸንቱ በዚኦምን ክንድዚኦምን ተፈላለና ከይነጥፍኣ ክንጥንቀቕ ግባአና ይበሃላ እየ። የቐኒለይ፣ ክብረት ይሃበለይ። ዋና ጸሓፊ ሃገረ ስብከት ሰሜን ኣሜሪካ ቀሺ ገብረ ሚካኤል ዮሃንስ ንዝሃብኩምኒ መኣረምታን ሰፊሕ ሓበሬታን ብልቢ የመስግን። ቅሬታ ከዓ ትፈልጦ ነገር ስለ ዘይነበረ እየ ከም ዘላታታት ሓላሊፋታ ፕሮግራም እሞ ከምዚ ዓይነት ኣገዳሲ ሓበሬታ ምሃብኩም ወይ መኣረምታ ምሃብኩም ደጊመ የመስግነኩም። ኩሉ ሰማዒ ወይ ኩሉ ተኸታተልቲ ነቲ መኣረምታኹም ብልቢ ክቕበሎ ተስፋ ገብር ወይ እቲ መኣረምታ ክሰምዖ ተስፋ ገብር እሞ የቐኒለይ። ክብረት ይሃበለይ ኣቦይ ቀሺ። የቐኒለይ ወዲና ሓረጉ። ኣለና። እግዚኣብሔር ይባርኽኪ። ብጣዕሚ የመስግን። የቐኒለይ። ብወገንኪ ከዓኒ ክእረም ኣለዎ ኢልኪ ዕድል ሂብኪ እዚ ነገር እዚ ብግዚኡ ክእረም ስለ ዝገበርኪ ከዓ ኣዝየ የመስግነኪ። ምግጋይ ዘሎ እዩ፣ ምእራም እዩ ከዓ እቲ ዝዓበየ። ኩላትና እናተጋገናን እናተኣራርምና ኢና ንነብር እሞኒ ብጣዕሚ እየ ዘመስግነኪ። ክብረት ይሃበለይ። የቐኒለይ። ብሩኽ መዓልቲ ኣቦይ ቀሺ፣ ክብረት ይሃብኩም። እዚ ድምፂ ራድዮ ኤረና እዩ። ክቡራት ተኸታተልቲ ኤረና፣ ምስ ዋና ጸሓፊ ሃገረ ስብከት ኦርቶዶክሳዊት ቤተ ክርስቲያን ኤርትራ ሰሜን ኣሜሪካ ቀሺ ገብረ ሚካኤል ዮሃንስ ዝገበርኮ ዘተ ኣብዚ ተወዲኡ ኣሎ። ዳግም ብኻልእ መደብ ክንራኸብ ኢና። ክሳብ ሽዑ ሰናይ ቅነ። إذاعة إرنا الدولية، صوت أريتري مستقل. ሬድዮ ኤረና፣ ናጻ ድምፂ ኤርትራውያን።